ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ከምቲ ልሙድ ከኣ መጺናኩም ኣለና ሎሚ። ገለ ንእሽተይ ኣፕዴት ብዛዕባ ናይ እስራኤል and ጋዛ ዘሎ፣ ካልእ ካልእ እውን ሃውስ ስፒከርስ ኣብ ኖሚኔት ወይ ከዓ ምርጫ ይገብሩ ስለ ዘለዉ፣ እንታይ ይመስል ብዛዕባኡ ክልተ ነገርና ነጥቢ ኢና ክንዛረብ። እዚ ዘሎ ፖለቲካዊ ቅልውላው ከ ከመይ ይመስል፣ ንዓና እንታይ እዩ፣ ብዝያዳ ናብኡ ንእሽተይ ከብለኩም እየ። ገለ ሸር ስክሪን ክንገብር እሞ let's go ahead and then start live with, okay, let's get it this. So far ንእሽተይ እዚ ናይ ሓማስ ትረኽቦ ዘላ ጉዳይ ትሪእዎ ኣለኹም። ገይረ ዘለኹም። ግርም፣ ናብታ ንእሽተይ ኣፕዴት ጽቡቕ ገይራ ዎል ስትሪት ኣምጺኣታ ኣላ። ኣብዚኣ ንእሽተይ እዚኣ ከንብበልኩም፣ ድሕሪኡ ናብቲ ናይ ሃውስ ሪፕረዘንታቲቭ ክንኣቱ ኢና። ሶ ኩልና ከም ንዕዘቦ ዘለና ሎሚ መበል ሓምሻይ መዓልቲ እዩ ገይሩ ዘሎ እቲ ውግእ። ኣብ ሰዓት እዚ ክሳዕ 6:24 PM ኣፕዴት ዝኾነ ዎል ስትሪት እንታይ እዮም ኢሎም ዘለዉ፣ ሶ ፋር እቲ ወተሃደራዊ ብዝያዳ እቲ ብብዝሒ ወተሃደር ናይ እስራኤል ኣብቲ ዶብ ናይቲ ጋዛ ስትሪፕ ከም ዘሎ እዮም ዝነግሩ ዘለዉ። ስቲል ብምሉኡ ኣብኡ እዩ ዘሎ። እንታይ እዩ ዘሎ ኣብኡ ዝብሉ ዘለዉ፣ ተዳሎ ብኣጋር እዩ ኮይኑ ዘሎ። እዚ ሕጂ ደብዳብ ዝገብርዎ ዘለዉ፣ ስማዕ ኣለኹ ዶ ጽቡቕ? ያ፣ እዚ ሕጂ ደብዳብ ዝግበር ዘሎ ስቲል ካብ ደብዳብ ናብ ኣጋር ገዛ እንዳኳሕኩሑ ገዛ ገዛ ክኣትዉ ምዃኖም ወይ ከዓ ናብቲ ጽርግያ ኩሎም ክኸዱ ምዃኖም እዩ እቲ ወተሃደራዊ ትእዛዝ ዝጽበዩ ዘለዉ። ሶ ፋር ነዚ ወተሃደራዊ ትእዛዝ ዝገብሩ ሓደ ጌት ቱጌዘር ሎም መዓንቲ ጋቨርመንት ቆይሞም ኣለዉ። እንታይ እቲ ጋቨርመንት ሓደ ሴት ኣፕ ገይሮሞ፣ እቲ ኢመርጀንሲ ዝኾነ ዩኒቲ ጋቨርመንት፣ ዋላ እቶም ተቃወምቲ ዋላ ኣንጻር ናቱ ዝነበሩ እውን እቲ ናታንያሁን፣ how do you say that፣ ናይ እስራኤል ጋቨርመንት ማለት እዩ፣ ምስቶም ኦፖዚሽን ናቱ ኮይኑ ነዚ ወተሃደራዊ እዚ ንክመርሕዎ ኣብ ዝሓለፈ ሎሚ ኖሚኔትድ ኮይኖም እዞም ሰባት እዚኣቶም ነቲ ውግእ ንክመርሕዎ እዮም። እዚኦም መሪሖም እንታይ እዮም ክገብሩ? ነቲ ብኣጋር ንምእታው ማለት እዩ። ናብ ገዛ፣ ናብታ ጋዛ ስትሪፕ፣ ገዛ ክንብላ ገዛ ትሓሽ ከማን፣ ጋዛ ስትሪፕ ናብኡ ንክኸዱ እዮም እቲ ዕላማኦም። ሶ ፋር ክሳብ እዛ ሰዓት እዚኣ እንታይ እዩ ዘሎ ንዝብል ሕቶ፣ እቲ ብዙሕ ሰራዊት ኣብቲ ዶባት እዩ ዘሎ። ብብዝሒ ሰራዊት ኣብቲ ዶባት እዩ ዘሎ። ደን ኣብዚ ሶ ፋር ክሳብ እዛ ሰዓት እዚኣ ክሳብ 1200 ሰባት ካብ እስራኤል ተጎዲኦም ከም ዘለዉ፣ እስራኤላውያን ማለት ተጎዲኦም ከም ዘለዉ፣ እንደገና ናይ ጋዛ ኦፊሻሊ ከዓ 1100 ህዝቢ ከዓ በቲ ተሰደደ ኣፅዋር ከዓ ኣብ ጋዛ ስትሪፕ ከዓ ሞይቶም ከም ዘለዉ፣ ፕላስ ገለ 1500 ወተሃደራት ከዓ ኣብ ውሽጢ ናይ ሓማስ ወተሃደር ከዓ ሞይቶም ከም ዘለዉ ማለት እዩ። ሶ ፋር እንታይ ኢና ንብል ዘለና ሕጂ? ናይ በዓል ናይ ፍልስጤም ሲቪል ይኹኑ ወተሃደራት ይኹኑ ከባቢ 2600፣ 2700 ሰባት ተጎዲኦም ከም ዘለዉ፣ ናይ እስራኤል ከዓ ከባቢ 1200 ተጎዲኦም ከም ዘለዉ እዩ ማለት እዩ። ካብዞም 1200 ናይ እስራኤል ከባቢ 86 ወተሃደራት ወይ ከዓ ሰራዊት ምዃኖም እዩ ዝገልጽ፣ ኣለዉ ስቲል ብዙሓት ከም ዘለዉ ማለት እዩ። ሶ ኣብዚ ሰዓት እዚ ክሳብ፣ ባይ ዘ ወይ እታ ጋዛ ስትሪፕ ትበሃል ከተማ ክሳብ 2.3 ሚልዮን ህዝቢ ዘለዋ ህዝቢ እያ። 2.3 ሚልዮን ዘለዋ ህዝቢ እያ። ሶ እዞም 2.3 ህዝቢ ናበይ እዮም ክኸዱ ንዝብል ብጣዕሚ ኣሸጋሪ እዩ ኮይኑ ዘሎ። ከምቲ ንሪኦ ዘለና ኩልና ኤሌክትሪክ የለ፣ ማይ የለ፣ ኩሉ ነገር እዩ ካት ኮይኑ ማለት እዩ። እንታይ እዩ ዘለዎም? ኣብቲ ብኡ ዘለዎም ጥራሕ እዮም ቁሩብ ነቲ ስፔሻሊ እቶም ሆስፒታል ከማን ንባዕሎም ተብኡ ዘሎ ሆስፒታላት ዳርጋ ናይ 5 መዓልቲ ዝኸውን ጥራይ ላይትን ክህልዎም ዝኽእል በቲኡ ዘሎ ጀነሬተር ድዩ ዋላ ካልእ እዮም ጥቀሙ ዝኽእሉ። ምክንያቱ እተን ጀነሬተር ከዓ እቲ ነዳዲ ዝበሃል ወይ ከዓ ጋዝ ዝበሃል ክውዳእየን ማለት እዩ። ካልእ ግን ዝኾነ ላይን የብለንን ማለት እዩ። ግን so far I don't think so ክሳብ 5 መዓልቲ ዘፅንሕዎ ከምዚ ንሪኦ ዘለና ብኣጋር ኪዱ ንክበሃሉ በዛ ኦፊሻሊ ጋቨርንመንት ቆይማ ዘላ ሕጂ ትቆም ዘላ ሎማዓንቲ ኦፊሻል እውን ቆይማ እያ። ብኣ ጥራሕ እዮም ዝፅበዩ ዘለዉ እምበር እዚ ኣዝዩ ብዙሕ ዝኾነ ሰራዊት ኣብቲ ዶብ ዘሎ ብኣጋር ንምእታው እዩ። ስቲል እቲ ሰደድ ወይ ከዓ እቲ መሳይል ምፅዋር ነበረ ቁሩብ ንሱ ኣዝሒሎሞ ከም ዘለዉ እዮም ዝነግሩ ዘለዉ። ካብ so far by now ክሳብ 260,000 ሰባት ናብ ናይ ኢጅፕት ቦርደር ገፆም ከም ተሰደዱ እዩ ዝነግር ዘሎ ካብታ ጋዛ ስትሪፕ ትበሃል። So እንድሕር 2.3 ሚሊዮን ኣለዋ ኮይና እዛ ሰብ እዛ ዓዲ እዚኣ፣ so think about it፣ almost 300,000 ጥራሕ እዮም ዝኸዱ ዘለዉ እምበር ከባቢ 2 ሚሊዮን ኣብኡ ኣሎ። ትሪእዎ ኣለኹም ክንደይ ህፃውንትን ክንደይ ሲቪል ሰብን ይጉዳእ ከም ዘሎ ማለት እዩ። እቲ ዳመጅ ናይቲ ዓዲ ርኢኹም ኣለኹም። It's very bad። ብጣዕሚ ዝሐዝን እዩ። I know ነዚ ዝሕጎሰሉ ሰብ ከም ዘየሎ ይፈልጥ እየ። ኣዝዩ ሓደገኛ እዩ ማለት እዩ። So ንምንታይ እዩ እዚ ንምሓዝ እዩ፣ ጠቕሊልካ ነቲ ቦታ ንምሓዝ እዮም ዝኸዱ ዘለዉ ሕጂ እስራኤላውያን። So ክዕወትሉ ድዮም ኣይዕወትሉን we'll see what happen። Most probably ግን ክዕወትሉ ምዃኖም እዩ። ኣብዚ ናይ በዓል ካብ ዘንበብኮ ካብዚ ሰርች ዝሪኦ ዘለኹ ናይ እስራኤል ይኹን ናይ ኢራን ይኹን ናይ ካልእ ሊባኖን ይኹን ዝኾነ ምትእታው ብዙሕ ከም ዘየለ እዮም ዝነግሩ ዘለዉ። So ኣብዚኣ ተታሒዞም ዘለዉ ሰባት ከባቢ 150 ኣብቲ ጋዛ ስትሪፕ ኣብኡ ተታሒዞም ኣለዉ፣ ናይ እስራኤላውያን ማለት እዩ። ኣብ መንጎ እዚኦም ኣሜሪካውያን እውን ኣለዉ። ካልእ ካብዚ ከባቢ 1200 መይቶም ንብሎም ዘለና USA ሲቲዘን ዘለዉ ወይ ከዓ ኣሜሪካውያን 22 ሰባት so far በፂሖም ኣለዉ። So 22 ሰባት መይቶም ኣለዉ ማለት እዩ። ብምቕፃል let me stop this. Okay, let me go to my source ማለት እዩ። ብምቕፃል ንህለኩም ብሊንከን ማለት ትሪእዎ ኣለኹም ኣያና ሎማዓንቲ ወይ ከዓ ኣብቲ ኣየርፖርት እዩ ዘሎ፣ ናብ እስራኤል ይኸይድ ኣሎ። So ዕጥቂ ዝዓጠቐት እውን ኩሉ መሳይላት ተቐሪባ እውን ኣብቲ ኣብኡ ኣትያ ኣላ። ገነ ዝኾነ ስጉምቲ ኣሜሪካ ዝገበረቶ ክሳብ ሕጂ የለን። ስቲል መዓት ዝኾነ ኣፅዋር መዓት ዝኾነ መሳይልን እዩ ዘሎ። እቲ ውግእ ሲ እንታይ ኢና ንብል ዘለና? ከባቢ 9 ሚሊዮን ድሕሪ እስራኤል ህዝቢ ኣለዎም ኮይኖምስ እቲኦም ከዓ ከባቢ 4 ሚሊዮን ህዝቢ ኢና ንርኢ ዘለና። So it's like almost ፍርቂ ህዝቢ ማለት እዩ። So far ንሱ እዩ እቲ ዘለን እስካብ ሕጂ ዝረአ ዘሎ ሓበሬታ። ምናልባት ዝረሳዕክዎ እንተልዩ 22 ሰባት እዮም መይቶም ተባሂሎም ዘለዉ ኣሜሪካውያን ካብዞም 1200 ማለት እዩ። ከባቢ 2600 700 ከዓ ብናይ ፍልስጤም ሰባት ተጎዲኦም ኣለዉ። So ፍልስጤም ዘለዉ ከዓ ከባቢ 260,000 ከዓ ካብ ጋዛ ስትሪፕ ከዓ ናብ ኢጅፕት ገጾም ይስደዱ ወይ ከዓ ይኸዱ ከም ዘለዉ እዩ እቲ ሓበሬታ። ካልእ ብምቕጻል እቲ ጋቨርንመንታል እቲ ነዚ መርሕ ነዚ ወተሃደራዊ እዚ ዝመርሕ ንህለኩም እቲ ዩኒቲ ጋቨርንመንት ኢሎም መንበርስ ኣቆይሞም ከም ዘለዉ፣ ባዕሉ እቲ ቤንጃሚን እውን ኣሎ ሓደ ካብኦም እዩ ማለት እዩ። ካልእ እቶም ኦፖዚት ናቶ ዝነበሩ እውን ቆይሞም ነዚ ክመርሑ ሕጂ እንታይ ኣጋር ንምብታኽ እዩ ኮይኑ ዘሎ ማለት እዩ። ከም ወይ ዝበልናዮ እቲ ዝኾነ ሳፕላይ መግቢ ይኹን ፊል ይኹን ዋረር ይኹን ኩሉ no longer to ናብቲ ጋዛ ማለት እዩ። So ስቲል እቲ ናይ ኢጅፕት ዋላ እንታይ ይኹዱ ደኣ እምበር ናብ ግብፂ ዋላ 10 ግዜ ይኹድ ደኣ እምበር ግብፂ እውን እቲ ቦርደር ተዓፂ ከም ዘላ እያ ትነግር ዘላ ማለት እዩ። So ብምቕፃል ናብ እዚኣ ሓንቲ ንእሽተይ ቪድዮ ክሪአኩም እየ፣ how looks እዚኣ ማለት እዩ። I hope it's not gonna share እንተልያ ማለት እዩ። Let me see. Okay, I think so. I have a share. እቲ ሬፊጂ ህዝቢ ናበይ ክኸይድ ይኽእል ሰብ ማለት እዩ። Let me see. I think so. I have to get it present screen. ሳቤን ክገብር ኣለኒ። ብጣዕሚ ኢኻ ትገርም እዚኣ ከሪአኩም። It's coming out. Those are the ones being hit by the Iron Dome. Separately, this is the corridor right here that a bit more of a visual picture of the geography here. Clint, we know Israel is amassing military assets Okay. near the Gaza border, as Elson just mentioned. So what is Israel's strategic objective here? And what would a ground invasion look like? How many troops are we looking at? Yeah, so if you zoom in to where Ellison's at, what you see is very much a battle between certain locations. This here is Ashkelon. That's where Ellison is at. That's the rockets that you saw going into Gaza. Also, you're seeing coming out of Gaza and Gaza City in that area, rockets coming out. Those are the ones being hit by the Iron Dome. Separately, this is the corridor right here that the IDF, the Israeli Defense Forces, went through and cleared yesterday. They secured that area. And what you're seeing now is they built up a So እዚ ኤርያ እዚ ዘርእየና ፀንሐና ኤርያ ኣብዚ ዝረኣኹሞ እቲ ብምሉእ military zone. They're essentially going through block ናይ እስራኤል መሊእዎ ዘሎ ልክዕ ብከምዚኣ ዓይነት ክዓፅዎ እዮም። ትሪኦ ኣለኹም እታ ጋዛ ትበሃል ንህልኩም ኣብዚኣ። So ብምሉእ ነዚ ካቨር ንክገብርዎ ንክሽፍኑ እዮም። በዚ ንበዓል ሊባኖን እውን በዚ ኣለዋ። ንኩሉ እዚ ወተሃደራዊ እዮም ዘመልእዎ ዘለዉ ሕጂ ብምሉእ እዚ ኤርያ። So እቲ ኣብኡ ዘሎ ህዝቢ ይኹን ሰራዊት ንካይወፅእ ማለት እዩ። መስሊ ሕጂ በየኒ ዘለዎ እቲ መውፅኢ በዚ ታሕቲ ንሪኦ ዘለና ግብፂ በዚኣ ዘላ ናብ ግብፂ ንክኸዱ ሓደ በዚ ኣሎ። ግብፂ ከዓ ንባዕላ እቲ ሓደ ኣብቲ ቦርደር ከዓ ሴኪር ዝኾነ እዩ ዘለዋ። ከምዚ ኣብዚ ንሪኦ ዘለና ኒውስ ቨሪ ባድ። እዚ ዘሎ ህዝቢ ግን ብጣዕሚ ዘሕዝን ህዝቢ ከባቢ 2.3 ሚልዮን ህዝቢ እዩ ዘሎ። So ንርኣዮ እንታይ ክኸውን ንምሸቱ። Maybe ሎሚ ድዮም ክኣትዋ ፅባሕ ድዮም ክኣትዋ ክንሪኣ ኢና። Let's see. Blocking this off from all Israelis, and that is the first thing you would do. It's called a cordon. You would cordon off the area up into the gates, the border there, to make sure that all Israelis are out of it. I'm sure part of this is what is rocket fire? What could a breakthrough look like if Gaza militants made through? They're staging themselves in a way where it looks like they're preparing for some sort of offensive operation. This would be the first step, clearing the area around Gaza. The next step would be actually figuring out a breach point in which they would go in. So ልክዕ ከምዚ ኣገሮም መጀመርያ ብሎክ ንክገብሩ ኣይትመደቦም ቀዳማይ ነገር፣ ድሕሪኡ ጀስት ኦፕሬሽን ምግባር በቃ ንምእታዊ እቲ ዕላማ። That's all እታ ፖይንታስ ንሳ እያ። ካልእ And Clint, this isn't just an unfolding situation at the southern border of Israel. There's increasing talk about where refugees might head and whether Egypt will accept them. Walk us through those dynamics. Yeah, so one እቲ ረፊጂ እቲ ህዝቢ እቲ ውሽጢ ዘሎ ህዝቢ ኦፍ ኮርስ ረፊጂ ኢና ክንብሎ፣ ምስኪናይ ህዝቢ እቲ ውሽጢ ዘሎ ሰላማዊ ህዝቢ ናበይ ክኸይድ ዝኽእል እቲ ቀንዲ ሕቶ። ናብ ኢጅፕት ድዮም ክመፁ ናብ ሊባኖን ድዮም ክኸዱ? I don't know። እትሪኦ እንኳ ኣለኹም ከዓ ሃይ ዝበለ ባሕሪ ማለት እዩ። ሰለስተ One of the more serious things that's going on already is here at this point, the Rafah Gate. It's essentially a bridge to Egypt. That's a gate there that the Egyptians have held firm. እሳ እታ ናይ ብሪጅ ናይ ኢጅፕት እያ ራእይዋ እታ ምልክት። But in this area, in this corner right there of Gaza, there are already hundreds of thousands of displaced persons from Gaza that have moved towards that border. So far like ኣማኢት ኣሽሓት ከም ወይ ዝበልናዮ 260 ሽሕ ይኸውን ኣብታ ሰርክል ገይሩላ ዘሎ ኣብዚ ኣለዉ። ስቲል ክሰግሩ ይከኣሉ ናብ ኢጅፕት። ኣብዚኣ ከባቢ 260 ሽሕ ሰባት so far ኣለዉ ይብል ኣሎ። So በዚ ክኸዱ ይከኣሉን በዚ ክመፁ ይክእሉን እዮም፣ ናብዚ ከዓ ክኸዱ ይክእሉን እዮም። This is the only one way ዘላቶም ማለት እዩ። ነቲ ህዝቢ ነቲ ሰላማዊ ህዝቢ ኢና ንብል ዘለና። At some point, if the pressure is intense enough, you've already got electricity that has gone off here. There's essentially one power plant that runs on fuel. The blockade has turned it off. You're likely to see refugees moving. ኤሌክትሪክሲቲ ከም ወይ ዝበልናዮ ጠፊኡ እዩ ዘሎ። ስቲል እንታይ ኣሎ ነቲ ሆስፒታላት ነቲ ካልእ ካልእ ጀነሬተራት የለዎ መስለኒ ናይ ኣርባዕተ ናይ ሓሙሽተ መዓልቲ ክህልዎ እምበር ካልእ ዳርጋ ኤሌክትሪሲቲ ኣብቲ ዓዲ ከም ዘየለ እዩ ዝሕበር ዘሎ። This is the same like ምስ ናይ ኢትዮጵያ ኢኻ ክትሪኦ ዝኽእል ከም ወዮ ኢትዮጵያ ኣብ ትግራይ ዝረኸበ ምዕፃው ልክዕ ከምዚ ከበባ ዓይነት ቀልጢፍካ ነቲ ናይ ኤሌክትሪክ ይኹን ቴሌፎን ይኹን ነቲ ካልእ ካልእ ምጥፋእ ዝነበረ the same way like this. I don't know why እንድሕር ማዕረ ክንድዚ ኦፕሬሽን ትሓስብ ነርካስ why cannot ready ክትዳለውን ጥራይ ዘለካ ኮይኑ ይስማዓና። I don't know እንታይ ኢኻ ዳም ዓይነት ኣካይዳ ድና ክንብሎ እንታይ እዩ። ብጣዕሚ ዝሕዝን እዩ። ድሕር ኦፕሬሽን ክትገብር ጀሚርካ ኮንካ ቀዳም ንግሆ ንሶም ጀሚሮም ኣለዉ ራይት። ድሕር ነዚ ክገብርዎ ጅምሩ ኮይኖም ሲ ነዚ ክሓሰብሉ ድዮም whatever ዲስሚስ ንክገብርዎ ብሓንሳብ ድዮም ሓሲቦም ማለት ድዩ? This is ነዚ ከባቢ 9 ሚልዮን ህዝቢ this is kind of shame. I know ብዙሕ ኣለዎ ብዙሕ ክሪቲካል ክህልዎ ክእል እዩ፣ ግን ኣዝኻ ኢኻ ትግረም ማለት እዩ። All right, let's see. Down towards Egypt in an even more forceful way, or trying to move to other parts. Imagine if you're the Israeli military and you go on the offensive, you breach some of the gates, probably here between two of the major built up areas. What would you see? Well, likely you'd have to try and secure that portal because refugees would push through it. That would put more people in that military zone. So there's a pretty dire situation here. And that's not to mention the other things that could pop up either in the West Bank here, where there's been lots of protests and skirmishes. ሕጂ እንታይ እዩ፣ በዚ ዋላ ክኸፍቱልካ ይኽእሉ እዮም። በዚ እንድሕር እቲ ህዝቢ ናብዚ ክመፅእ ኮይኑ ናብቲ ሚሊታሪ እዩ ክመፅእ። እቲ ሚሊታሪ ዘሎ ህዝቢ ከዓ ከመይ ገይሩ ክቕበሎም እዩ፣ እንታይ እዩ ክገብር? It's very questionable ማለት እዩ። So ናብቲ ዌስት ባንክ ንዝብል I don't know፣ ኣይሪኦን ዘለኹ እምበር እቲ ዌስት ባንክ ከዓ ክሓልፍዎ ክሰግርዎ ይክእሉን እዮም። ስቲል እቲ ናይ እስራኤል ሚሊታሪ ድዮም ነቲ ሓሊፎም እዮም ክኸድዎ ዝኽእሉ ነቲ ህዝቢ ማለት እዩ። እንታይ እዚኣ ናይዚኣ ቪድዮ እዚኣ እቲ ረፊጂ ህዝቢ ናበይ ንክኸይድ እያ እታ ቀንዲ ማለት እዩ። ናበይ ንክወፅእ እዚ ህዝቢ እዚ እንድሕር በዚ ሙሉእ ወተሃደራዊ መሊእካዮ ከምዚ ኢልካ ፅዒቑ እንተልዩስ ናበይ ይኸይድ ህዝቢ? Skirmishes over the summer and into the fall, or to the north, where we've already seen shots fired back and forth between Hezbollah and the Israeli Defense Forces. And Clint, we've often heard about how densely populated Gaza is. Talk to me a little bit about how difficult it could be for the Israeli military there, given the fact that it has so many tunnels and really so many people living so closely packed together. How difficult would this operation be for the Israelis? The toughest kind of combat is urban combat. We would say whenever an attacker is going against defenders, they need 10 to 1. In other situations out in open areas, it's 3 or 4 to 1, 10 to 1. In Gaza, it could be 10, 20, or 30. And the reason is Gaza is so populated, so heavily dense in terms of its construction. You're doing a fight that's up, meaning many stories high in the air. Then you're fighting on the ground and in the streets. And most ወል እቲ ወተሃደራዊ ከመይ ገይሮም ብሓንሳብ ፅዒቖምሉ ዘለዉ ወተሃደራዊ ከመይ ገይሮም ነዚ ቻለንጅ ንክትገብርዎ እንዲ ባይ ዘ ወይ ከም ትማሊ ዝሰማዕኩሞ ኒውስ እንድሕር ትከታተልዎ ነርኩም ከባቢ ልዕሊ 300,000 ይኸውን ሪዘርቭ ዝኾኑ ወተሃደራዊት ከም ዘለዎ እውን ባዕሉ እስራኤል ባዕሉ እቲ ፕራይም ሚኒስተር እውን ቤንጃሚን እውን ጠቂስዎ እዩ። So it's a lot of ብዙሕ እዩ ዘሎ። ሕጂ እንታይ ይኸውን ናይ ኣጋር ውግእ ኣብዚ ንክመፅእ ሕጂ ዳርጋ እቲ ናይ መሳይል ይኹን ናይ ካልእ ካልእ ዝነበረ ብኣየር ይኹን ብገለ ንሱታት ከም ዘዝሕልዎ እዩ ኣብቲ ሶርስ ዘሎ ንሪኦ ዘለና። ሕጂ እንታይ ብኣጋሪ ንክመፅእ ኦፍ ኮርስ ገዛ ክሓግሐ ድዩ ክመፅእ ኣብ ፅርግያ ድዩ ክመፅእ it's gonna be ብጣዕሚ ኣሸጋሪ ከም ዝኸውን እዩ ዝግለፅ ዘሎ። So ክትኣኽላ እያ እዚኣ። Let's see what we have to update. It's just live update እዩ። ኣልጀዚራ እንታይ እያ ተምፅእ ዘላ? ወረደስ ሃውስ ድሓን ክመፅእ እያ ናይዚ just ኣልጀዚራ። Let's see ኣልጀዚራ። And medicines and essential supplies are running out. እቲ ጋዛ ኤሌክትሪሲቲ ወፂኡ ዘሎ ወላ ሓንቲ ፓወር የብሎም እዞም ህዝቢ ዘለዎም። A woman gives her baby a final kiss before she's or he's taken away to an early grave. One glimpse of the tragedy spreading through Gaza since Saturday. ዘለና Palestinians are bearing the brunt of war on a scale they haven't seen before. There's been no let up in the Israeli bombardment of the enclave on Wednesday. እዚኦም ኣበይ ኣብ ጋዛ These aerial shots show the extent of the devastation. እስራኤል ዝሞቱ ሚሊታሪ Israeli airstrikes have reduced buildings to rubble and sent people scrambling for safety. ብጣዕሚ እቲ ህንፃ ትሪእዎ Homes and businesses destroyed, phone and internet services cut, and water and electricity supplies interrupted. We were residents of what was once Al Karama. The entire area was leveled to the ground. This is total destruction, total annihilation. Hundreds of Palestinians have been killed and thousands injured. Rafah Hospital is one of the roughly 20 hospitals in the Gaza Strip, and it's at full capacity. It doesn't have enough staff or medicine to treat the number of wounded. Another worry is a lack of fuel to operate the generators. Israel's total siege means no supplies can enter Gaza. Look behind you. Along those streets and alleys, hundreds are killed and buried under the debris. We have been abandoned by the Arabs. The whole world is watching in silence. Tens of thousands of Palestinians have lost their homes, but they have nowhere to go. The border crossings with Israel and Egypt are closed. Food and water Let's see who said ዋል፣ ኩሉ ዳርጋ ርኢና ኢና መስለኒ። እንታይ እቲ ላይፍ እዚ ትማሊ ዝበሎ ፕሬዚደንት Roosevelt and appealed to him to act to rescue the Jews who were being persecuted in Europe. And they were refused a meeting with President ያ፣ we are ምስ እስራኤል ከም ዘለና ኢሉ ናይ ጆ ባይደን ተዛሪቡ። ዋላ እውን ሚሊታሪ ዝፀዓነት ሎማዓንቲ ከም ዝሰደደ ኣብኡ ከም ዘላ ንባዕሉ ብሊንከን ከይዱ ከም ዘሎ እዩ ተዛሪቡ። ግን it's just ንኢራን ይኹን ካልእ ካልእ ምትእታው ብዛዕባኡ ዋላ ሓንቲ ተዛረበን። ሊባኖን ይኹን ካልእ ካልእ እውን ዋላ ሓንቲ ዝመፅእ የለን። By the way ቻይና እውን እቲ ሳይለንት ሎማዓንቲ በቲኻ እያ። ራሻ ንባዕሉ እውን እንታይ ኢሉ ተዛሪቡ? እዚ ስንፍነት ናይ ዩኤስ ጥራሕ ክኸውን ዝኽእል፣ ማዕረ ክንዲ ከጋጥም ኣይነበሮን ኢሉ። ምክንያቱ በቲ ሰላያ ወይ ከዓ እቲ ናይ ፀጥታ እስራኤል ነውን ምዃና ኩልና ከም ንፈልጦ ኢሎም እዮም ኩሎም ተዛሪቦም። So ናበይ እዩ ክመርሓና ዝኽእል እዚ? Is this gonna be ክንዛረቦ ዘለና እዚ kind of ከምዚ እንድዒ ሳልሳይ ኩናት ዓለም ኢልና ክንብሎ ንኽእል። እዚ ኩሉ ዘሎ ኣብ ኢትዮጵያ ንሪኦ ኣለና፣ ኣብዚ ንሪኦ ኣለና፣ ኣብ ራሽያ and ዩክሬን ንሪኦ ኣለና። እዚ the whole the world is kind of mess ማለት እዩ። ብምሉእ እታ ዓለም ኣብ ሕማቅ ዕግርግርን ሽግርን ኢና ንሪኣ ዘለና። So ናበይ ኢና ክንምራሕ? ንምሸቱ ናበይ ክኸውን ዝኽእል? I guess እቲ ሓያል ድዩ ክነብረላ ዝኽእል እዛ ዓለም፣ እቲ ድኹም ክነብረላ ካብ ዘይክእል ዓለም ኢና ንበፅሕ ዘለና ማለት እዩ። So እዚታት እዩ ሓፈሻዊ። ኩልኩም ኣፕዴት ኣለኩም። እንታይ እዩ እቲ ንፅበዮ? እስክብዚ maybe ሰዓታት ዲኹድ፣ ክልተ መዓልቲ ዲኹድ፣ ሓደ መዓልቲ ዲኹድ ናብታ ጋዛ ክኣትዉ ድዮም? እንታይ እዩ ክኸውን ዝኽእል እቲ ህዝቢ ብኡ ዘሎ? ሕራይ እቲ ሚሊታሪ እስኪ፣ እቲ ሚሊታሪ ወታደራዊ እስኪ ድሓን ኦኬ ይጥፋእ ንበሎ። እቲ ህዝቢ ብኡ ከባቢ 2 ሚልዮን እንታይ እዩ ክኸውን? ድሕር ማይ የብሉ፣ ኩሉ ይብሉ፣ እንድሕር ተዓፅወ ሊኻስ እንታይ ህዝቢ እዩ ክኸውን? I think it's very hard። ዋላ ነቲ ሲቪል እውን ይህሰ ምህላው እቲ ኩሉ ሻዕ ከም ወይ ንፈልጦ እቲ ኩናት ነቲ ሲቪል እንዲ ዝሃሲ፣ ነቲ ወተሃደራዊ ነቲ ካልእስ ሽግር ኣይምነበሮን ተኣትዎ ክሳብ ዘለኻ። So ናብ ናይ ኣፕዴት ምስዚኣ ተኣሳሲረን ናብ ናይ ዩኤስኤ ኢና ክንመፅእ ማለት እዩ። Let's see what they are doing። መን እዩ ናብ House of Representative ክምረፅ? House of Speaker, by the way, Speaker of the House መን ክኸውን ንዝብል ሕቶ ናብኡ ኣፕዴት ኣላ። ዓንተ ብቅድሚ ፍርቂ ሰዓት ንሰዓት ተኣሳሲረ እየ ኣምፅያ። Where he is? Majority። Alright, this guy ኩልና ንሪኦ ኣለና። እንታይ እዩ ነይሩ? እቲ majority leader መራሒ ናይቶም ሪፓብሊካን እዩ ነይሩ። መራሒ ናይ ሪፓብሊካን ማለት እቲ House of Speaker ኬቨን መካርቲ እዩ ነይሩ። ኬቨን መካርቲ ብቀዳማይ ዋላ እውን ቪድዮ ሰሪሐ ነይረ ብዛዕባኡ፣ ካብቲ ስልጣኑ ኣውሪዶሞ። ስለዚ መን እዩ ክመፅእ ንዝብል ዳርጋ House Representative ወይ ከዓ Speaker of the House ካይነበረ እያ ዳርጋ ክንደይ መዓልቲ ገይራ ኣላ? Maybe ኣርባዕተ ሓሙሽተ መዓልቲ፣ ሽዱሽተ መዓልቲ ዝያዳ ቅድሚ እቲ ኩናት እዩ። ዓርቢ ድዩ ብሓሙስ ምስ ኣውረድዎ እዮም። So መን እዩ Speaker of the House ንክኸውን ንዝብል እዚ ስኬልስ ዝበሃል ኖሚኔት ተመሪፁ ማለት ገና ቮት ኣይገበረን ኣይተወደአን፣ ግን ናብ ምርጫ ቀሪቡ ኣሎ። So most probably ንሱ እዩ majority ሓላፊ ነበረ ናይ ሪፓብሊካን ማለት። So let's see እንታይ እዩ ዝብል ዘሎ ንክንሰምዖ ኢና። Speaker-elect? Yeah, Speaker-elect, what's your message to unify your conference? First, እንተተመሪፅካ ስፒከር most probably ክምረፅ እዩ፣ ምክንያቱ ኬቨን መካርቲ is no more። So most probably ንሱ እዩ ክኸውን ዝኽእል፣ ንሱ እዩ ክምረፅ። እንተተመሪፅካ ሲ እንታይ ክትብል ትኽእል ኢኻ እዩ ዝሕቶ። ምክንያቱ ሓላፊ የብልናን፣ ስፒከርስ የብልናን። ሃውስ ልዕሊ 435 ሲ like ስፒከርስ ዘይብላ እያ ትኸይድ ዘላ ማለት እዩ። ድሕሪ ሽዱሽተ መዓልቲ ሸውዓተ መዓልቲ እንታይ እዮም ዝገብሩ እዚኦም? ዝኾነ ቢል እንድሕር መፅኡ፣ let's say ሕጂ ከባቢ 10 12 ቢልዮን ሓገዝ ድዩ whatever እቲ ናምበር ድሓን don't quote me ንእስራኤል ንክሕገዝ ኢሎም ዘረባታት ይግበር ኣሎ ማለት እዩ። So they should have this እዚ ኮንግረስ ብምልኦም ብስነ ስርዓት ክሕልፍዎ ኣለዉ። ናይ ሓደ ብሓባር ዝኾነ ቢል ክሕልፉ ኣለዎም ናይ ክልተ ማለት። ብሓባር ዝኾነ ቢል ንክህልዎም ከዓ House of Representative, House of Speakers ክህሉ ክኽእል ኣለዎ። Then House of Speakers ናብ ሴኔተር ክሓልፍ እዩ። ሴኔተር ከዓ ናይ ሴኔተርስ ሜጆሪቲ ኣለና ቸክ ሹመር ማለት እዩ። Then ካብኡ ናብ ፕሬዚደንት ይኸይድ ማለት ሳይን ይኸውን። So let's see what he's gonna do. I want to thank my House Republican colleagues for just designating me as the Speaker. Obviously, we still have work to do. We're going to have So ነቶም ሪፓብሊካን የመስግኖም ይብላ ኣሎ። መጀመርያ ንሳቶም ንዓይ እቲ Speaker of the House በቃ ንምምረፆም ክትከውን ኢኻ ንምባሎም ሲ የመስግኖም እዩ ዝብል ዘሎ። So to go upstairs on the House floor and resolve this and then get the House opened again. We have a lot of work to do, not just in the House for the people of this country, but we see how dangerous of a world it is and how things can change so quickly. Yeah, well ናብታ ናይ ሃውስ ገዛ ንምኻድ ናብታ ኦፊስ ኦፐን ስለ ዘላ ናብኣ ንምኻድ ናብኣ ንምእታው እዩ ዘሎ። እቲ ሽግር ሽግር ናይ ኣሜሪካ ጥራይ ኣይኮነን። By the way ሽግር ናይ ኣሜሪካ ዝዓበየ ሽግር ኣለዋ። Left and right እዩ ዘሎ ኣሜሪካ ንባዕሉ። ኮንግረስ ተፈላሊኹም ኣለኹም ማለት እዩ ኣብኡ ከለካ። So ዓለም ብዓብዩ ኣሎ። Now why don't just think by yourself መጀመርያ? Like how about እቲ ናህና ዘሎ mess ኣብ ናይ ውሽጥና ዘለውን እሞ ምዕራይ እሞ ክህሉ ኣለዎ መጀመርያ፣ then we can speak about the world። ኣይትዛረብ ኣይኮነን፣ this is my ናተይ opinion እዩ። ክትዛረብ ኣለካ። ክትዛረብ ግን መጀመርያ ናትካ mess። Left and right ተፈላለዩ እዩ ዘሎ ማለት Republican and Democratic። So ብምሉእ ኣብ ክልተ ተገሚዑ እዩ ዘሎ USA። That's why ስንፍና ዝመፅእ ዘሎ። That's why ናይ ራሻ ፕሬዚደንት ዝበሎ እውን ብሰንኪ እዚ ናይ እስራኤል እውን ብሰንኪ ናይ USA ፀገም እዩ፣ ብሰንኪ ስንፈት ሕምቀት እዩ። So USA ናይ ባዕላ ገማዕማዕ ተፈጢሩ ኣሎ ኣብቲ ኮንግረስ። ብጣዕሚ ኢኻ ትሓዝን ማለት እዩ። So ውድድር እዩ ኮይኑ ዘሎ። So still ከምኡ እዩ ነይሩ ብቀደሙ። ሕጂ ግን so ናናትካ bill ሒዝካ ትመፅእ፣ በብናትካ ፓርቲ ክሓልፈልካ ትደሊ፣ ናትካ ዝሓሰብካዮ ክኾነልካ ትደሊ። It's very not communicated together ኣሎ። Hope እዚኣ ትምህራ ትኸውን። እዛ ናይ እስራኤል ዓባይ ነገር እያ፣ ትምህራ ትኸውን። ነዞም ኮንግረስ ይምህሮ ይኸውን ነቲ ብሓፈሻ። እስኪ ክሪኦ ኢና እንታይ ዓይነት ለውጢ የምፁ ማለት እዩ። So እንታይ እዩ ዘሎ? ናህና ፀገም ኣለና፣ ናይ ዓለም ብሓፈሻ እውን ፀገም ኣለና። ናህና safety እዩ ዝብል ዘሎ። Let's see what he's gonna say. We need to make sure we're sending a message to people all throughout the world that the House is open and doing the people's business, making sure that we're unequivocally standing in our first resolution that we pass under Speaker Steve Scalise will be to make it clear that we stand with Israel. The McCall-Meeks resolution will be our first order of business. But obviously, there's a lot more work to do. The conversations we've been having. Well, overall እንታይ እዩ ዘሎ? ሃውስ ክኽፈት ኣለዎ ወይ ከዓ ተኸፊቱ እዩ። ስለዚ ኣነ ክሰርሕ እየ ዝብል ዘሎ። Okay, we'll see what happen። ሕራይ ስራሕ። Still ምስ እስራኤል እቲ ኣብ ጎድኒ ከለና እዩ ዝብል ዘሎ። ዋላ ኬቨን መካርቲ እውን ናይ ባዕሉ statement ናይ 39 ደቂቕ ብዛዕባ እዚ ተዛሪቡ እዩ። It's like fault of Biden ኢልዎ ንሱ። ባይደን ሓሚቃ፣ ባይደን ከምዚ ጌርካ። ንኢራን ተዋህበ by the way about 6 billion ገንዘብ ኣሎ ናይ exchange ምስ ህዝብስ ማለት እዩ። ብዛዕባኡ ከይተረፈ እዮም ዝዛረቡ ነይሮም። So shouldn't be። በቲ ሓደ ወገን ዝግበር ዘሎ ገንዘብ ስእልካ ዝስላዕ ዘሎ፣ we are in negative ኣሕዋት። 33 ትሪልዮን down ኢና ዘለና ሕና፣ debt ወይ ከዓ ዕዳ ኣለና። So still ምሕጋዝ ዝፅላእ ማለት ኣይኮነን። ክሕገዝ ኣለዎ። Okay፣ ድኹም ሰብ ክሕገዝ ኣለዎ። ክትሕግዝ ከለካ ከዓ ነቲ humanitarian እውን ክትሕግዝ ክትክእል ኣለካ። As a refugee people ንሪኦም ኣለና ማለት እዩ። ሕጂ እዚኦምስ ነቶም እስራኤላውያን ህዝቢ ድዮ? Okay, why not just open ነቲ place ነቲ ናይዚ ኩሉ ህዝቢ፣ ሰላማዊ ህዝቢ ኸ ወይ ናብ ግብፂ መፂኡ ድዩ ኣብኡ ክድሕን ዘለዎ? ምንዑ supply ዲኻ ክትገብረሉ ዘለካ? As humanitarian እንድሕር ኮንካ humanitarian ክትሓስብ ኣለካ ባህላ እየ። By the way, of course ክሕገዝ ኣለዎ ኩሉ፣ ግን politically መርገፂኻ ክህልወካ ፅቡቅ እዩ። ናይ ናይ ፖለቲካ ትድግፍ፣ yes, you have to have it። ግን humanitarian ግን refugee እንድሕር ኮይኑ ሰብ you have to take care everybody። Refugees ርኢና የምና ኣብዚ ባዕሊ ኢትዮጵያ ተኻደ እንታይ ገይሮም? Nothing ማለት እዩ፣ zero። Of course ይዛረቡ ነይሮም፣ ይኸይድ ነይሮም ብሊንከን ንግሆን ምሸትን። ሕጂ ግን like ንዩክሬን መዓት ዝኾነ ገንዘባት ዝስልዕ፣ billions billions dollars ዝኸይድ ዘሎ። Still ሕጂ ከዓ ንእስራኤል ከዓ billions billions ከዓ ክስላዕ እዩ ማለት። As America, that's what American ዝዛረቡ ዘሎ፣ why we are negative ማለት እዩ። Okay, let's see what he's gonna say. Keep doing it. With my colleagues over the last few days leading up to this show that there's a resolve that we need to get back to work. There's a lot of business to take care of. Families are struggling across this country. We passed a lot of legislation to help families get back on track, to address our border. Well, of course he's right. ብዙሕ family ኣብ ሽግር ከም ዘሎ ኩሉ yeah ኩሉ ርኢና ኣለና። ኣፈ ጉባኤ፣ yeah, thank you። ኣፈ ጉባኤ ዝበሃል by the way ብትግርኛ Speaker of the House፣ ኣፈ ጉባኤ፣ ኣፈ ጉባኤ፣ thank you። እዚ ኣፈ ጉባኤ ሕጂ እንታይ እዮም እቲ ቀንዲ rush ዝገብርዎ ዘለዉ ናብዚ ነቲ እዚ ናይ እስራኤል ዘሎ ሽግር ብጣዕሚ of course ብጣዕሚ ሓደገኛ ሽግር እዩ። ናብኡ ንምኻድ እዩ። So ኣብዚኣ ኩላ ትሪእዎ እንተሊኹም እታ ናቱ interview፣ እታ ናቱ ዝዛረባ ዘሎ፣ like why he's not saying okay እቲ ዘለና ሽግር ናይ ኣሜሪካ ዘለና እዚ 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 ጌርና ክንገብርና ኣይብልን ዘሎ። Mostly focus ኣብ እስራኤል ጥራሕ ኣሎ። እስራኤል ክህሉ፣ yes, of course ክህሉ ኣለዎ። We have to have it in there። ግን how about crisis, our side? To get our economy moving again, Yes, thank to address the spending in Washington that's driving inflation, high energy costs. I like it። ኣብዛ ነጥቢ ምፅኡ ኣሎ። So ንምንታይ እዩ ዘሎ? ትኽክል፣ thank you። ነዛ ርእሲ እዚኣ የፅበ ነይሩ። Our economy is disaster ኣሕዋት፣ ብጣዕሚ disaster ኢና ኮይና ዘለና። Inflation is very very high still። PPI ሎማዓንቲ ዝነበረ ናይ PPI ማለት producer price ናይ production ማለት ተን ዘፍርያ ትካላሲ ካብ ትፅቢትና ንላዕሊ እዩ ኮይኑ ዘሎ። እቲ ኢንፍሌሽንና ተቋፃፂርናዮ ንብል ነርና። እንደገና ሎማዓንቲ ዝመፀ ሪፖርት ካ እቲ PPI ወይ ከዓ ነቶም ዘፍርያ ለሰይ ኩሉ ሻዕ ኣብነት ዝወስዳ ፀባ እያ። ፀባ ተፍሪ ስቲል ዋጋ ከቢራ ኣላ። ቅድሚ ሕጂ ዳውን ኮይና ንብላ ነርና፣ እስ ዳውን ክትኮይና ንብላ፣ ሕጂ ከዓ ስቲል ከዓ ሎማዓንቲ ዝነበረ ሪፖርት ከዓ ሃይ ኮይና ኣላ። Why don't just let's focus on our economy too? I don't mean ነቲ ኩሉ ሽግር ዘሎ ክንገድፎ ኣለና ኣይብልን እየ። Of course ከምዚ ስድራና ነስኻሲ ኣብዚ እንጀራን ፀብሕን ቀይሕን እንዳበላዕካ ስድራኻ ኣብ ዓዲ ዘሎ ክሳቀ ኣለዎ ወይ ከዓ በረኻ ዘሎ ክሳቀ ኣለዎ ማለት ኣይኮነን። You have to protect everybody, so focus on your economy too. ኣብ ናትካ ኢኮኖሚ ከዓ ሽግር ተፈጢሩ ኣሎ። ኣብቲ ናትና ዘለና ሽግር ከዓ let's focus on it። ምክንያቱ ገንዘብ ናብቲ ዝደሊ ስላዕ ኣሎ፣ ገንዘብ ናብ ዘይኮነ ይኸይድ ኣሎ፣ ገንዘብ ስቕ ኢልካ ይወፅእ ኣሎ። Of course ኢኮኖሚስት እዮም፣ they know that, but ሓደ ዳም ዘይተምሃሮ እውን ክገብሮ ዘይክእል ነገራት እዩ ዝግበሩ ሓደ ሓደ ግዜ ማለት እዩ። ምክንያቱ እንታይ ስለ ዝኾነ እዮም ከምኡ ዝገብሩ ዘለዉ? ኣብ ውድድር ስለ ዝኣትዎም፣ ጠፊእዎም ኣይኮነን፣ ስለ ዝወዳደሩ ዘለዉ ጥራሕ እዮም። So why inflation ዝቕብላል ስለ ውድድር እንድሕር ምስ ሓደ ሰብ ተሃላለይካ ራይት ወይ ኣይትኸይድን ኢኻ፣ ኣንፃር ናይቲ ሓደ ኢልካ ኢኻ ትኸይድ ዘለኻ ማለት እዩ። It's a good point. All of those bills that we've passed and that we're going to continue to pass that are sitting over in the Senate need to be taken up. We've passed over 70% of the bills to fund the government, dealing with appropriations. ያ፣ እዚ እቲ ናይ ብሰንኪ ናይቲ ኬቪን መካርቲ ካብቲ ስርሑ ዘስጎጎ ማለት ቢልስ እዩ። እቲ ነቲ ጋቨርንመንት ሻትዳውን ንኸየጋጥሞ ካብ ኢንዲ ተሰጊኡ ንሕና ናይ ዓመታዊ ቢልና ናይ ዓመታዊ ገንዘብና ኣብኡ እዮም ተባኢሶም። That's why እንታይ ገይሩ ኬቨን መካርቲ ኣብ ዝሓለፈ ቪድዮ እውን ጠቂሰ ነይረ፣ ንስኻሲ ዲሞክራቲክ ዝደልይዎ ቢል ከሕሊፍካሎም ኢልዎ። ብኦም ዝደልይዎ ስለ ዘሕለፍካሎም ን45 ንኻይትዕፀውን ስለ ዘሕለፍካሎም እዩ ካብ መንበሩ ተሰጊጉ ቃለ ጉባኤ ማለት እዩ። ስለዚ ሕጂ ከዓ እንታይ እዩ ዘሎ? ነቲ ኩሉ ቢል መፂኡ ዘሎ ልዕሊ 16 ቢልስ ይብሎ ኣሎ፣ ብዙሕ ነገር ንዕኡ ኩሉ ክንሰርሓሉ ኢና። We have tons of tons of bill ኣሕዋት፣ ብዙሕ ቢልስ እዩ ዘሎ ኣብቲ ዘይተፃፈፈ ማለት እዩ። So ሕጂ ኣነ ከዓ ከፃፍፎ እየ ብለና ኣሎ as House of okay, welcome. We need government shutdown ክኸውን ንሕና ኣይንደልን። ምክንያቱ I don't know 7 መዓልቲ 30ን ገለን መዓልቲ ክህልዋ እዩ እንድሕር ቢል ዝኾነ እንተዘይሕሊፎም፣ ዓመታዊ ባጀት እንተዘይሕሊፎም ናይ USA ኣብ ውሽጢ 30ን ገለን መዓልቲ it's gonna be disaster። ኣይኮነን ንእስራኤል ክትሕግዝ፣ ንዩክሬን ክትሕግዝ፣ ንካልእ ክትሕግዝ፣ ንነብሳ ኣብ ዘይትሕግዘሉ ኩነታት ክፍጠር ይኽእል እዩ ማለት እዩ። So they know this, of course. እንታይ እዮም ክገብሩ? ተን ፅባሕ ንግሆ ተሲኦም then they gonna print money ማለት እዩ። So ንፅባሕ ወድና ደቂ ደቅና ንዝመፅእ ዕድሞ ነቶም ንኣሽቱ ዝኸውን ዕዳታት ኢኻ ፕሪንት ክመፅእ ማለት እዩ። ሆፕ ሰላም ይኾነልና ንገድፎ ንኸውን። Setting the priorities of this nation's spending, and the Senate has taken up zero. The Senate has to start doing their work. And by the way, in that legislation, including the state ሕጂ ስለምንታይ ንሴነት ብሌም ዝገብሮም ዘሎ? 200 ሰባት እዮም ሴነት by the way፣ 100 ሰባት did I say 200? ይቕረታ፣ 100 ሰባት። ስለምንታይ ንሴነት? ሴነት ብዲሞክራቲክ እያ ተታሒዛ ዘላ። ብዲሞክራቲክ ሒዞማ ስለ ዘሎ ወላ ሓንቲ ኣይገብሩን ዘለዉ፣ ዚሮ ብለብሎ። Of course ወላ ሓንቲ ክገብሩ ይክእሉ እዮም። ምክንያቱ ሓደ ነገር ንሶም ተምፂኦሞ ሃውስ ከሕልፎ ኣለዎ፣ ሃውስ ተምፂኦሞ ከዓ ንሶም ከሕልፎ ኣለዎ። So ሃውስ ሪፓብሊካን ሒዞም ኣለዉ፣ ሴነት ከዓ ዲሞክራቲክ ሒዞም ኣለዉ። So ወላ ሓንቲ ክገብሩ ይከኣሉ። That's what it is. ሓደ ተረዳዲኦም ብሓንሳብ ክኸዱ ዝግብኦም ኩሎም ከምኡ ዝብልና ዓንተቡ መዓት ቢልስ ኣብ መንገዲ ኣሎ ማለት እዩ። ዋላ ሓንቲ ገበሩን ኢሎም ንዕኦም ብሌም ይገብሮም ኣሎ። Okay, they did it, by the way. ብዙሕ እዮም ገይሮም ንሳቶም፣ መዓት ዝኾነ ስራሕ እውን ሰሪሖም ማለት እዩ። So let's see what happen. I don't mean ሕጂ ከምዚ ኣብዚ ክንዛረብ ከለና ፀግዒ ናይቲ ሓደ ክኸውን ኣነ ድሌት የብለይን። Even though ዋላ ኣብ ዝሓለፈ ኢለ I'm Democratic Party ኣነ፣ ግን I don't want to be just ሪፓብሊካን ፅቡቅ ኣለኹ ዲሞክራቲክ ፅቡቅ ኣለኹም ክትብሎም ኣብዚ ላይፍ it's not good ማለት እዩ። እሱ ይኮነን ግን ሰለሲ ዋላ ኣብቲ ናይ እስራኤል እውን ባያስ ክትከውን ዝበሃል የብልካን። Of course ፖለቲካሊ ሽግር ኣሎ፣ ናተይ መርገፂ ኣሎ፣ መርገፂ ክህሉ። እንደገና ኣብዚ ከሎ ክዛረብ እዚ ትዕወት ከምዚኣ ዶ ምዚ ኢና ፀግዒ እዚና this is ከምኡ ይኮነን። እዚ ሕጂ this not the way it is። ምዚ ስለ ዘይኮነ ኣብኡ ከሎ ክልክሞ ኣብ እስራኤል ዝነበረ ዘሎ ስቲል ኤርትራውያን Blue Revolution ኣብቲ መግብን ኣብቲ ካልእን ይሕግዙ ነይሮም። So ነዚ ብዙሕ ሰብ ተፃብኦ፣ ነዚ ፖለቲካ ለውፂ ይኽእሉ። ኣነ ኣብዚ ንኣብነት ኣብ ዘለኹ ዓዲ ኣብ ኣሜሪካ ኣለኹ ምሽ፣ ኣነ ሲቲዘን ናይ ኣሜሪካ እንደ ሲቲዘን ክወስድ ከለኹ ኣሜሪካ እንድሕር ገለ ኮይና እኮ ማዕረ ብረት ኣልዒለ እውን ክዋግኣላ ዝመሓልኩ ሰብ እየ። So I am here ኣብዚ እንድሕር ኣለ ስቲል ንሶም ያ ከም ናህና ወረቐት የብሎምን፣ ከም ናህና መነባብሮ የብሎምን፣ ከም ናህና ዶኩመንትድ ኣይኮኑ፣ ሲቲዘን ኣይኮኑ፣ ግን ዘለዎ ዓዲ እዮም። ኣብ ዘለዎ ዓዲ እንድሕር ትውረር ኣልያ ብረት ክሕዙ እውን ክግደዱ እዮም። ንምንታይ? መጀመርያ ነብሰ ምድሓን ማለት እዩ። ንስኻ ኣፍሪቃዊ ኢኻ፣ ንስኻ ኤርትራዊ ኢኻ ኢሉ ኣይኮነን ዝጠልም ወይ ከዓ ዝኸይድ ነበረ፣ ውግእ ዝኸይድ ነበረ፣ ዝፍኖ ነበረ ሲ ንስኻ ከምዚ ኢኻ ኢሉ እውን ኣይኮነን ዝፈላለ ነይሩ ማለት እዩ። ግን ክንፈልጦ ዘለና፣ so ኣብ ዘለኻ ዓዲ ግቡእ ካ ነቲ ዘለኻ ዓዲ ሰርቪስ እንድሕር ትረክብ ኣሊኻ ክትምልስ ይግባእካ። ብዓይኒ ሕጊ ሲቲዘን እንተኾንካ ብረት ኣልዒልካ እውን ክትዋጋእ ኢኻ። ከምኡ እዩ ኣብ ዝኾነ ኣኮርዲንግ ቱ ዘለኽዎ ዓዲ USA። ኣነ እንድሕር እዚ ወራር እዚ ንUSA እንተዘጋጥማ ነይሩ፣ ኣነ እንድሕር ብረት ዕጠቕ ተተባሂለ ክዓጥቕ ክዋጋእ ጥራሕ እዩ ዘለና። ዋላ ኤርትራ መፅያ ከማን ኣንፃር ኤርትራ ክትዋጋእ ማለት እዩ። That's how it is። ንስኻ ኦልሬዲ በቃ ናህና ሸይጥና ኢና ተኣሽምና። እንድሕር እዚ ኩሉ ኣይንኽብርና ኣይነብልና፣ guys, let's go, let's ኣብታ ዓድና፣ ኣብታ ሙቁት ዓድና ጥራሕ ኢና ክንከውን ዘለና እንድሕር እዚ ኮይኑ። ኪኑ ግን ነዚ ከም ተቃውሞ ዝወሰድኩሞ፣ ነዚ ከም ፀግዒ ዝወሰድኩሞ ሰባት ብዙሓት ኣለኹም። I don't think so, it's not right to me, right ኮይኑ ኣይስምዓንን እዩ። ንነብሶም ጥራሕ ከማን ክከላኸሉ እዮም። እዚ ስፔሻሊ ከማን ደጋፍን ተቃዋምን ዝበሃል ጥራሕ ኣይኮነን። ከማን ብሓፈሻ ኩልኻ ብሓንሳብ ካብ ኮንካ በብዘለኻዮ ሓገዝ ክትገብር for your reputation፣ ንዓኻ ሬፒቴሽን እውን እታ ሃገር ትዕቁበካ ክሳብ ዝሃለወት ማለት እዩ። So ምጥንቃቅ ከድልየና እዩ። ክንፈልጦ እውን ዘለና ነገር ኮይኑ ይስምዓኒ። Respect my Foreign ops bill, the defense appropriations bill, includes funding for Israel, things like Iron Dome, precision guided missiles, things that could be Like ቢልስ ናብ እስራኤል ዝኸይድ ይዛረበልና ዘሎ ሕጂ። Of course ሚሳይል ይኹን ኣፅዋር ይኹን ብዙሕ ነገር ይኸይድ፣ ብዙሕ ነገር ክስላዕ። ያ ትማሊ ባይደን ተዛሪብዎ እዩ። ትማሊ መርገፂኡ ብትክክል ነጊርዎ። ያ of course መርገፂኡ ክነግረካ ፅቡቅ እዩ። ሕጂ እንታይ እዩ፣ ነዚ ኩሉ ሒዝዎ ዝፀንሐ ነገር እዩ ክፍታሕ ዝኽእል ዘሎ። ሕጂ እንታይ ዓይነት ቢሎም ገብሩ፣ እንታይ ዓይነት ሓገዞም ክኸብሩ፣ ክሳብ ሕጂ ኣብቲ ገማግም ባሕሪ ከም ዘለዉ ብምሉኡ ኣፅዋር ተፃዒኑ ኣብኡ ከም ዘሎ ንፈልጥ ኢና። ግን ዝኾነ ኢድ ዘእተወ የለን። ከባቢ 22 ሰባት እንድሕር ናሽናሊቲ ናይ USA ሲቲዘንስ መይቶም ኣልዮም ንብል ኣለና። ህዝብኻ ከተድሕን እውን ክትቃለስ ኢኻ፣ ክትግደድ ኢኻ። So far ግን በዓል ኢራን ኣይተሓወስዎን፣ በዓል ሊባኖን ኣይተሓወስዎን፣ ካልእ ካልእ ኣይተሓወስዎን። እስራኤል very strong ሃገር። እስራኤል ነዚ ምዃን ትስእን ነገር ኣይኮነትን ማለት እዩ። So እንታይ እዩ overall, I guess እዚኦም ሃውስ ወድኡ ኣለዉ። ሃውስ እንድሕር ወዲኦም ከዓ ናበይ ኢና ክንምራሕ? ክንቀፃሊ ዘሎ እንታይ ክመስል እዩ? ብጣዕሚ ኣብ መንገድና ዘሎ እዩ። እዚ ናይ ኣፈ ጉባኤ ክምረፅ ተባሂሉ ዘሎ እዚ እዩ። So ኬቪን መካርቲ no more ዝመስል ዘሎ። So በዚ ግን ሓፈሻዊ let's go to Wall Street። እንታይ ዝኾነ ኣፕዴት ተልዮም፣ ዎል ስትሪት ዝኾነ ዝሃቡና እንተልዮም ኣፕዴት፣ ላይቭ ኣፕዴት እዩ። ምናልባት ሓድሽ ነገር ኪኖ ግን እሳ እያ ትመስል። So far ወተሃደራዊ ወይ ከዓ ኣጋር ንክጥሕስዎ ነቲ ቦታ ኣብ ድልውነት እዮም ዘለዉ። So ክንደይ ወስድሎም፣ መዓስ ይኸዱ፣ ክንደይ የብሉ፣ we'll see what happen ማለት እዩ። So let's see what he's saying, Al Jazeera. So far, yeah, nothing news. Let's call it for now. እንታይ እዩ? Yeah, let's get it. Update ከሎ ናይ ጽባሕ። Let me stop this. All right, let me get you ጽባሕ CP, okay, calendar, market calendar. ናይ ጽባሕ ሪፖርት ክንጽበያ ናይ፣ yeah, let me get you share. እዚ ብሰንኪ እዚ ውግእ እዚ ከም ዝሓለፈ ናይ ዩክሬንን ራሽያን ተኣሽሙ ጌርና፣ ሕጂ ከዓ እዚ ውግእ እዚ ከዓ very hot ገይርዎ ኣሎ መሬት። So yeah, let's see what is going to be tomorrow. ሳውንድ ሕማቅ ኣሎ፣ sorry። ሕጂ ኸ ብሬን ጽቡቅ ኣሎ ዶ? ሳውንድ ጽቡቅ ኣሎ? I think so. እወ፣ good. So እዚኣ ጽባሕ ሪፖርት ነምጻ እያ። ናይ ጽባሕ እንታይ ክመስል እዩ ንህለኩም። ጽባሕ እቲ ቀንዲ ንጽበዮ ዘለና መዓልቲ ናይ consumer price index፣ CPI ማለት እዩ። So far ኣብ ዝሓለፈ ወርሒ ካብ ወርሒ ናብ ወርሒ ናይ፣ sorry፣ ናይ ወርሒ 8 ነገራትና ብ0.6 ወሲኹ ነይሩ ርኢና ኢና። ሕጂ ኸ ናይ ወርሒ 9 ኸ ነገራትና ኢንፍሌሽን ዝቕባበ እየ ዝዛረብ ዘለኹ። እዚኣ እቶም ምሳይ ፈለው ትገብሩ ኣሕዋት ነዚ ክትፈልጡ ኣለኩም ባይ ናው። ሕጂ ኸ ኣብ ወርሒ 9 ናብ 0.3 ክውስኽ እዩ ነገራትና ንብል ኣለና። ሶ 0.3 እንድሕር ወሲኹ ካብ 0.6 ነበረስ ናብ 0.3 ክውስኽ እዩ። ኦልሞስት ሃፍ ይኸይድ ኣሎ ማለት እዩ። ሶ ዳትስ ጉድ። ንቋፃፀሮ ከም ዘለና እቲ ናይ ነገራት ዘረድእ ዘሎ፣ ንቋፃፀሮ ከም ዘለና እቲ ናይ ኢንፍሌሽን እዩ ዘርኢ ዘሎ ማለት እዩ። ሶ እንድሕር እዚኣ ዓባይ ሪፖርት እያ። እዚ እንድሕር ፅቡቅ ረኺብና፣ እዚ ትፅቢት እዩ ንፅባሕ 0.3 ክመፅእ ይብለና ኣሎ ካብ ወርሒ ናብ ወርሒ። ኮር CPI ብዘይካ ነዳድን እንታሽሙ ዝኾነ ኢነርጂ ኤንድ ፉድ፣ መግቢ ይኹን ነዳዲ ይኹን ብዘይክኡ ከዓ ኮር CPI ከዓ 0.3 ክኸውን ይብለና ኣሎ። ፅቡቅ ከም ዝሓለፈ ወርሒ። ደን CPI year over year ናይ ዓመት ካብ ዓመት ናብ ዓመት ናይ 12 ወርሒ ከዓ 3.7 ነበረ፣ እንደገና ከዓ 3.6 ክመፅእ ይብለና ኣሎ። It's good። ነዛ ናምበር እዚኣ ሄት እንድሕር ጌርናያ በዚ ቁፅሪ እዚ ከምዚ እንድሕር መፅዩ ካብዚ ኣብዚ ንሪኦ ዘለና ንላዕሊ ተመፅዩ ብጣዕሚ ሓደገኛ ክኸውን እዩ። ፅባሕ ሪፖርት ከምፅእ ድሓን። እንድሕር በዚ ሪፖርት እዚ ከምዚ ዓይነት መፂና ወይ ከዓ ካብዚ ንታሕቲ ተመፂና ግን I don't think so፣ ኣይመስለንን እዩ ኣብ ዝመፅእ ኖቨምበር ፌደራልስ ማለት እዩ ሬት ሃይክ ዝገብሩ ኢንተረስት ዝውስኹ ኣይመስለንን። እዚኣ ፅብቕቲ ካብዚኣ ንታሕቲ ተመፅያ ወይ ከዓ ከምዚኣ እንተመፅያ። ካልእ ኮር CPI እቲ ካብ 4.3 ናብ 4.1 ክወርድ ይብለና ኣሎ። እዚ ከዓ ላይክ year ናይ 12 ወርሒ very good። ንሕና ትፅቢትና እዚ መጀመርያ እዚ 3.6 ዘሎ እዚ 4.1 ዘሎ ናበይ ንክመፅእ እዩ? ናብ 2% እቲ ዕላማ ናይ ዝኸይድ ዘሎ ናይ ፌደራልስ። So let's see what happened this። So ዓንተቦ ከምኡ ዝበልኮ producer price index ነገራትና ብ0.7 ኣብ ዝሓለፈ 0.7 ወሲኹ ነይሩ። ሕጂ ግን 0.3 ወሲኹ ኣሎ። ስቲል ዳውን እዩ፣ ስቲል ዳውን እዩ። ግን it's not, oh no, actually እዚ no actual ኣይመፅን ዘሎ by the way፣ እዚ ፎርካስት እዩ። I guess ወሲኹ እዩ፣ ካብኡ ንላዕሊ እዩ። Let's pack that። So እዚአን ናብዚኣ ክመፅእ፣ እቲኣ ሪፖርት የብለይን፣ ፅቡቅ ገይረ ኣብኡ ኣይርእየን ዘሎ። እዚአን ንጠንቀቐለን፣ ፅባሕ ንሪአን እያ። Consumer price index CPI 0.3 እንድሕር ካብ ወርሒ ወርሒ ነገራትና ወሲኹ ፅቡቅ ኣለና። እንደገና ብዘይካ ነዳድን መግብን ከዓ 0.3 እንድሕር ወሲኹ ከዓ ፅቡቅ ኣሎ። ኩሉ ኣብ ዓመት ብዘይካ መግብን ነዳድን 3.6 እንተኮይኑልና ፅቡቅ ኣሎ። ኩሉ ኣብ ዓመት ብምሉእ ኢንክሉድ ማይ ይኹን ነዳዲ ይኹን ነገለ ከዓ ዊዝኣውት ማለት እዩ 4.1 እንድሕር ኮይኑ ከዓ we are okay። እዚ ናምበር እዚ ፅባሕ ተሪእናዮ welcome። እዚ እንድሕር ክንሪኦ ዘይክእልና ግን it's very very bad ማለት እዩ። So እዚ ዘለና ፅባሕ ሪፖርት ክህልወና እዩ። Let's see how does ማለት እዩ እቲ ማርኬትና እንታይ እዩ ሪኣክት ክገብር ዝኽእል ክንሪኦ ኢና ፅባሕ። So far according to ናይ ፌድ ስቱል ናይ ፌደራል መሳርሒ እንታይ እዩ ዘሎ ኣብ ኖቨምበር ኣብ ዝመፅእ እትዮም ኢንተረስት ዝውስኾ ዘሎ ንሱ እንዲ ተቐንዲ እቲ ኢኮኖሚ ንሱ እዩ እቲ ሽግርና ማለት እዩ። So far 90%፣ 90% ኢንተረስት ኣይወስኹን እዮም ዘሎ 90%። I don't know if you have this share. I don't think so. ቅድሚ ፅባሕ ሪፖርት ኢና ሎማዓንቲ ንሪኦ ዘለና። So let me present share። So ንሪኦ እቲ ቀንዲ ደልየና ንፅባሕ እዚ ንህለኩም። ፅባሕ ክሳብ 90% ኣይወስኹን እዮም ኢንተረስት ሬት ይብለና። 525 to 555 ኣሎ። So ኢንተረስት ፅባሕ እንድሕር ዘይወሲኾም፣ ሶሪ፣ ፅባሕ ክመልሰካ፣ ፅባሕ ናይ ፅባሕ ዳታ ካብቲ ንሪኦ ዘለና ዳታታት እንድሕር ሃይ ንላዕሊ እንተዘይከይዱ ኣብ ዝመፅእ ኖቨምበር 1 ኣይክውስኹን እዮም። ፅብቕቲ። ሕጂ እንተዘይወሲኾም ነገራት ኩሉ ተረጋጊኡ፣ ግን እዚ ኩነታት ዘምፅኦ ቁሩብ ሽግር ክፈጥር ይኽእል እዩ። So እንታይ ክመስል ንሪኦ ኢና። ሬት ኣፕዴት ክንደይ ኣሎ መሲልኩም? ሬት of course ኩሉ ብጣዕሚ ሕማቕ እዩ ዘሎ ሕጂ ብሰንኪ ናይዚ ወራር ናይዚ ውግእ ምምፅኡ everything is like high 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 እዩ ኮይኑ ዘሎ። ኩሉ እቶም ኢንቨስተርስ ሪኢኹም ኣለኹም ኣብ ስታክ ማርኬትኩም እንታይ ኮይኑ ኣሎ። At least ሎሚ ለንቀነ እኳ ሓሽ፣ ሎማዓንቲ እኳ ሓሽ እምበር it was red and red ማለት እዩ። ኩሉ ምስ ኦይል ዝተኣሰር እዩ ብዝያዳ ከዓ። So far ናይ 30 ዓመት እንድሕር ዝኾነ ነገር ኣሊካ ናሽናሊ 7.6 ዘሎ ኢንተረስት ሬት ሃይ ማለት እዩ። ብጣዕሚ ሃይ፣ ስቲል ሃይ ዘሎ። So ደሓን ፅባሕ እዚ ፅቡቅ ጌርና ኣፕዴት ንገብሮ ኢና፣ ክንመፅእ ኢና። ናይ ፅባሕ ሪፖርት ግን ፅባሕ ንፀበዮ፣ ብጣዕሚ ፅባሕ ክንፅበዮ ኢና። Very important። Tomorrow is one of the important። ንፌደራልስ ይውስኹ ድዮም ኣይውስኹን? That's our ፅባሕ ዘሎ ሪፖርት ንረኽቦ ናይ CPI እንድሕር ሃይ ከይዱ ኖቨምበር 1 ክውስኹ እዮም ማለት እዩ። ፅባሕ ንረኽቦ ሪፖርት እንድሕር ሎው ኮይኑ ግን ኣይ ክውስኹን እዮም። እሳ እያ እታ ኦቨርኦል። ፅባሕ እንድሕር ሎው ኮይኑ እንተዘይወሲኾም ኣብ ኖቨምበር we are okay። ኢንፍሌሽን ተቆፃፂርና። ምናልባት ሕጂ ሕዘኒ እዛ ውግእ እዚኣ ከዓ እዛ ሕጂ ዝለንቀነ ትኸይድ ዘላ ውግእ እንድሕር ቀልጢፋ እንተዘይወዲኣ ንሳ እንድሕር ሎንግ ከይዳ ናበይ እያ ክትከደና? ንሳ ከዓ ንኤነርጂ ብምሉእ ናይ ኤነርጂ ሽግር ክትፈጥረልና እያ ማለት እዩ። ኤነርጂ ከዓ ኢንፍሌትድ ክኸውን እዩ፣ ሃይ ክኸይድ እዩ። ኩሉ ንባዕሉ ትሬጀሪ ቦንድስ ሃይ ኣሎ ማለት እዩ። ኩሉ ሰብ ንምንታይ ትሬጀሪ ቦንድ ሃይ ዘሎ ንዝብል ሰብ ካብ ካልእ ካብ ኩሉ ኢንቨስትመንት ካብ ስታክ ድዩ ካብ ካልእ ድዩ ወፂኡ ናብ ትሬጀሪ ቦንድ ጥራሕ ይኸይድ ኣሎ። ንሱ ሴፍ እዩ፣ ንሱ እዩ ውሕስ ዘሎ ብሰዓት እዚ ማለት እዩ። ሶ እንድሕር ናብኡ ሞር ከይዱ ንሱ ሜይቢ ዘይተኣደነ ገንዘብ እንታይ ክገብሮም ይኽእል እዩ? ንፌደራልስ ኣንፃሮም ክኸይድ ይኽእሉ። ንሶም ይሸጡ ኣለዉ፣ ሰብ ከዓ ይገዝእ ኣሎ። So it's kind of a little complicated. I know ኣሕዋት እዚ ክብድ ዝበለ ኣርእስቲ እዩ። So ግን ኩሉ ሻዕ more እንድሕር the more I said it, the more ኩሉ ሻዕ ኣብዚ እንድሕር ኢለ ኣነ the more ክንርድኦ ንኽእል ኢና በሃላይ እየ። ብምቕፃል ሰናይ ናይ ፅባሕ ሪፖርት ክንርኢ ኢና። ሰናይ ግበረልና። እዚ ኩነታት ግን በብዘለናዮ ክንዕዘቦ ኩልና ፅቡቅ እዩ። ላይቭ ኣፕዴት ኩሉ ሻዕ እዩ ዝኸይድ። It's like all live ተልኩም ኣብ ሰርች ገርኩም ዩቱብ ድዩ ዋላ ጎግል ድዩ ብፅሕፈት ይኹን ብካልእ ይኹን ኩሉ ከምፃልኩም እዩ። So let's see what happen። ንጋዛ ስትሪፕ ክኣትዋ ድዮም እንታይ እዮም ክገብሩ? So let's see። ካብ ኩሉ ዘሕዝነካ እቶም ህዝቢ ሰላማዊ ህዝቢ ኣብኡ ዘለዉ ናበይ እዮም ክኸዱ? ማይ የብሎምን፣ መግቢ የብሎምን። ከባቢ 26 ሆስፒታላት ዳርጋ መሊኡ ይብልዎ ኣለዉ። ምክንያቱ 535 ህዝቢ ቆሲሎም ኣለዉ። ናበይ እዮም ክኾኑ? So like ሰላማዊ ህዝቢ ዘይሕሞ ሰብ ከም ዘየለ ይፈልጥ እየ። So ናበይ እዮም ዝኸዱ? We'll see what happen። እዚ ውግእ እዚ እንታይ ክለኻኽመና? We'll see what happen። So ኢጅፕት ንባዕላ እንታይ ትብላ ኣላ ክንሪኦ ኢና ማለት እዩ። ክትቅበሎም ድያ እንታይ ክኸውን? So ንኺድ። ብሊንከን ሎሚ ከይዱ ኣሎ፣ ኣብኡ ከኣቱ ፅባሕ እንታይ ክገብር? Let's see what happen። እዚ ኩሉ let's see how it does ማለት እዩ። Thank you, love you all. All right, bye bye.